ሰላም ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ፕሬዚዳንት መንግስቲ ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ኣብ ወድዓዊ ኩነታት ትግራይ ኣመልኪቶም ኣብ ዝቕነ መግለጺ ምሃቦም ዝዝከር እዩ። ውልቀ መላኺ ኢሳያስ ኣፈወርቂ ኣብ ኤርትራ ማእለያ ዘይብሉ ግፍዕታት ፈጺሙ፣ ንትግራይ እውን ተመላሊኡ ንምጥፋእ ምስ ተስፋሕፋሕቲ ሓይልታት ትምክሕቲ ኣምሓራ ኮይኑ ብዝፈጸሞ ወራር ኤርትራውያን ወተሃደራት ኣብ ትግራይ ዘይርሳዕ በደል ከም ዝፈጸሙን ይፍጽሙ ከም ዘለውን ተጋድላይ ዶክተር ደብረጽዮን ሓቢሮም እዮም። እቶም ኤርትራውያን ወተሃደራት ተወሳኺ ጥፍኣት ካብ ምፍጻም ተዓቂቦም ንባዕሎም ንከድሕኑ እውን ጸዊዖም እዮም። ኤርትራውያን ወታደራት ንውልቀ መላኺ መንግስቲ ኢሳያስ ኢልኩም ኣብ ልዕሊ ህዝቢ ትግራይ ዘይርሳዕ በደል ፈጺምኩም ኢኹም፣ ትፍጽሙን ኣለኹም። ሰራዊት ትግራይ ብዝጀመሮ መጥቃዕቲ እውን ኮማንደራትን ወታደራትን ኤርትራ ይረግፉ ኣለዉ። እዞም ኤርትራውያን ነየናይ ህዝባዊ ዕላማ ሞይቶም ክበሃል እዩ? ኣብ ዘሕፍር፣ ዘሕዝን፣ ዘሕትት ጸረ ህዝቢ ግፍዕታት እንትፍጽሙ ዝሞቱ ሕሱራት እዮም። በዚ ኣጋጣሚ ንወታደራት ኤርትራ ክነሕልፈኩም ንደሊ መልእኽቲ ግን ክሳብ ሕዚ ዝፈጸምኩሞ ግፍዕታትን በደላትን ከይኣክል ንኻሊእ ጥፍኣት ምድላውኩም ደው ኣቢልኩም ንባዕልኹም ክተድሕኑ ንጽውዕ። ህዝብን መንግስትን ትግራይ ናብ ዝመረጽኩሞ ከሕልፈኩም ክሰደኩም ዝኽእል ምዃኑ ፈሊጥኩም ብዘይ ወዓል ሕደር ወስኑ። ነዚ መጸዋዕታ ጸማም እዝኒ ሂቡ ግፍዕታት ምፍጻም ዝቐጸለ ግን ከም ውልቀ መላኺ ኢሳያስ ኣፈወርቂ ብውልቀ እውን ተሓታቲ ምዃኑ ክፈልጥ ይግባእ። ካብኡ ሓሊፉ ትግራይ ዝኣተወ ሰራዊት ኤርትራ ዘድሕኖ ብረት፣ ኮማንደር፣ መራሒ ዘይብሉ መጨረሽኡ ብቕልጽም ህዝቢ ትግራይ ኣብ መሬት ትግራይ ካብ ምቕባር ወጻኢ ካልእ ዕድል ኣይጽበዮን። ዛጊድ ብዙሓት ኤርትራውያን ወተሃደራት ኢዶም በሰላም ንሰራዊት ትግራይ ከም ዝሃቡ፣ ቁጽሮም ብርክት ዝበሉ ድማ ብዝረኸብዎ ኣጋጣሚ እናጠፍኡ ከም ዘለዉ እቶም ኢዶም ብሰላም ንሰራዊት ትግራይ ዝሃቡ ምሩኻት ኤርትራውያን ወተሃደራት ገሊጾም። ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ዝተፈላለዩ ዓውደ ግንባራት ካብ ጅግና ሰራዊት ትግራይ ዘየዳግም መጥቃዕቲ ምስ በጽሖም፣ ድሕሪ እቲ ኹናት ካብ ላዕለዎት መራሕቱ ጀሚሩ ክሳብ ታሕተዋይ ወተሃደራቱ ኣውያትን ጻርጻርን እናስምዑ እዮም። ኣብዚ ጉዳይ ዘድሀበ ዝርዝር ጸብጻብ ወኪልና ካብ ሓራ መሬት ከም ዝስዕብ ከቕርበልና እዩ። ጅግና ሰራዊት ትግራይ ኣብ ዝወዓሉ ዓውደ ግንባር ንፋሽስታዊ ሰራዊት ኣብይ ኣሕመድ፣ ንባዕዳዊ ወራሪ ሰራዊት ውልቀ መላኺ ኢሳያስን ንተስፋሕፋሕቲ ሓይልታት ኣምሓራን ርሕራይ ገይሩ ሓይሊ ሚዛኖም እናዛብዐ ሓመድ ድበ የእትዎም ኣሎ። ህዝቢ ትግራይ፣ መንግስቲ ትግራይን መሪሕ ውድቡ ዝኾነ ውድብ ህወሓትን ንምብታንን ዝተመነይዎ ፖለቲካዊ ዕፅዎ ኣካይዶም ትግራይ መዓንዳይቶም ክትከውን ዝሃቀንዎ ሸጠጥ ዘይብሉ ሃርጓፍ ሽውሃቶም ድማ ካብቲ ወናም ተቓላሳይ ህዝቢ ትግራይን ቤት ዕጫ ናይቲ ኲናት ኮይኑ ኣብ ቅድመ ግንባር ዝኳሳሕ ዘሎ ሰራዊት ትግራይን ኣብ ዝመረፆ ቦታን ግዘን ይወስዶ ብዘሎ ተኸታታልን በርቃውን መጥቃዕትታት ወረርቲ ሓይልታት ዝሕዝዎን ዝጭብጥዎን ስኢኖም ብኣሽሓት ዝቑጸር ሰራዊቶም ኣብ ዓውደ ውግኣት እንትዝሕዳሕ ቁጽሩ ዘይነዓቕ ድማ ሽሙ ከም ዝጠፍኦ ንህቢ ተበታቲኑ ሰሓጭን ግርሑን ትወጽእን እግሪ ውፅን ጽልጽል ትጠፍእን ብጭቡጥ ይረአ ኣሎ። ጅግና ሰራዊት ትግራይ ኣብ ኩሎም ዝወዓሎም ግንባራትን ዓውደ ውግኣትን ብመስተንክራዊ ዓወታት ተጸንቢሉ መሰስ እንትብል ወረርቲ ሓይልታት ድማ ብኣንጻሩ ከም ቆጽሊ ይረግፉ ኣለዉ። ካብኡ ዝግደስ ድማ ነንባዕሎም ዝናኸስሉን ናብ ከቢድ ጻርጻርን ፖለቲካዊ ዓጸቦን ዝኣተውሉን ኩነታት ተፈጢሩ ኣሎ። ተጋዳላይ ተኽለብርሃን ፍስሃ ይበሃል። መጋቢት 10 2013 ዓመተ ምህረት ኣብ መሬት ኣገው፣ ጣጣ፣ ፈርጣጥን ወርቀድህን ኣብ ዝበሃል ከባቢ ኣብ ዝተኻየደ ጽዑቕ ተኸታታልን ደባይ ክባን ጸላኢ ተንቂሖም ኣብቲ ከባቢ ዓሪዱ ኣብ ልዕሊ ዝነበረ ሰለስተ ክፍለ ሰራዊት ወራሪ ሰራዊት ውልቀ መላኺ ኢሳያስ ኣፈወርቂ ምሉእ ንምሉእ ኣብ ምድምሳስ ናይ ባዕሉ ጅግንነታዊ ስርሒት ዝፈጸመ ወናም ተጋዳላይ እዩ። እዚ ጅግና ነቲ ዝነበረ ናይ ጸላኢ ክባ ኣብ ምፍንጻሕን መሊእኻ ንምድምሳስን ዝተኻየደ ውግእ ኣብ ሕምብርቲ ጸላኢ ኣትዩ እንትሕምስ ኣብ ክልቲኡ ኣእጋሩ መውጋእቲ ኣጋጢምዎ ከም ዝነበረ ድሕሪ ምግላጽ፣ ሰለስተ ክፍላተ ሰራዊት ባዕዳዊ ወራሪ ውልቀ መላኺ ኢሳያስ ምሉእ ንምሉእ ምስ ተደምሰሰ፣ ነቲ ከም ቆጽሊ ዝረገፈ ሬስኡ ከልዕል ዝመጸ ካልእ ተወሳኺ ሓይሊ ሬስኡ እንትኣሪ ዝተዛረቦ ምስጢራዊ ዘረባ ተወዲኤ ኣድሚእሉ ኣብ ዝነበርኩሉ ቦታ ኮይነ ሰሚዐዮ ይብል። ንምዃኑ እቲ ሕቡእ ዘረባ ሰራዊት ውልቀ መላኺ ኢሳያስ እንታይ ነይሩ? መስርዕ ቢላ ሰሚዕዎ። ናይ ብድሕሪት እውን ተወቕዒ ተዓዲሙ ተልኪፉ ተላዚሙ ኮነ ኢሉ ሰራዊት ትግራይ ንምውዓል እንተኾነስ ንባዕሉ ብርኪ የዋፅእኒ ንክብል ንክሃድም እዩ መፂኡ። ኣነ ግን ያው ዝኾነት ኩምራ ቃንጫል እያ። ኩምራ ቃንጫል እያ። ታሕቲ ኦም ተረብረበት እያ። ኦም ተረብሪባ ብታሕቲ ኣብኣ ኣትየ ተፋሒኹ። ኣብታ ቃንጫ ውሽጢ ኩምራ ተፋሒኹ ኣትየ። ኣተኹ ግን ወዲያው ክብለን ካብኡ ሰራዊት ሻዕብያ። ነገራት ንዕቀበሉ ክልኩም ነገራት ይርኢ ኣለኹ። ድሓር እቲ ሚስጥራት እዚኡ ንዓይ በቃ ኣብ ርእሲ ምኽዐይ ተወቃዕኩ ዘይመስለኒ ደስታ ስምዒት ፈጠርለይ ካብቲ ባዕሉ ተመጎኩ ሓሳባት ኢና ይዘክር ኣብታ ውሽጢ ቃንጫ ኮይነ ማለት እዩ። ቃንጫ ኮይነ ከሎ 3 መዓልቲ እየ። ብርሃነ ዝበሃል ሓደ ብኸያም ነይርዎ። ኣንታ ብርሃነ ኢሉ፣ ኣቤት፣ እንታይ ሓዲገና እና ሎማዓንቲ ኢሉ። እዋ፣ ኣንታ ከመይ ክኽእል? ንሕና ሓንቲ ሓይሊ፣ ሓንቲ ጋንታ ሰማዕና ሾክ እየን መፂአና ሽሹ ዘይተገመተ ኢልዎ። ሓደ ድማ ገረንስእ ዝበሃል፣ ኣንታ ገረንስእ ኢልዎ ሓደ ብሄሩ እንኳን ናይ ትግራይ ዝመስል ኮልታፋ ነገር መልሓሱ እውን ኣቤት ኢልዎ። ናይ ደብረጀን ዘለዋ ሰብኣይ ክንሕዛ ኢና ደራሲ ደብረጀን ኣይተሓዝን። ውሽጢ ውሽጢ እያ ከም ሽሾ ትፈልሕ። ሽሾ፣ ሽሾ እያ እኮ ሽሾ። ሰብ ረዛ እውን እኮ እያ፣ ሰራዊት ዘይትለዓለልካ ካብ ምድሪ። ደንጎላ እኮ እያ። በዓል ሰራዊት እኮ እያ፣ ክሳብ ዝብል ማለት እዩ። መፂኡ፣ ድሓር ሰዓት ክበፅሕ ከሎ ግን ኣነ ሽዑ በቃ ሓደ ገፅና ንሕና ነጥፋ ዝሓሰብና ሰባት እኮ እያ፣ ኣጥፊኣትና ኢሎም ከባረሩ እንተለዉ፣ ኣነ ብጣዕሚ ደስ ይብለኒ። ደስ ይብለኒ። በቃ፣ ተዋዕኹ። ቅረ ምቕዓስ፣ መስዋእቲ መቑሰልቲ ከም ዘሎ ኣሚነለ ይፈልጥ። ገዛ ይወዲ። ኣዶ ከይትነብዕ፣ ኣዶ ወይ ከይትልቅስ፣ ወይ ከይትነብዕ፣ ወይ ከዓ ህዝቢ ትግራይ ንኸይድ ኢለ ብዝብል ዓላማ ግዜ ኣነ ናብቲ ቃልሲ ወፊረ። ቃልሲ ደስ ኢሉ። ንኹሉ ንንብረት ሓዲግ ረሲዐዮ ብኣንዛ። ናዎም ይንክ ገይረ በቃ፣ ናቶም ናብ ምግማር ብጣዕሚ ኣማሪሮም። ብጣዕሚ፣ ብጣዕሚ ከም ናይ ሕዚ ዝበለ መስዋእቲ ርኢናን ሰሚዕናን ኣይንፈልጥን ኢና። ወዲኣትና፣ እንታይ ኣትሪፋትና? እንታይ ኢና ክንብል ክኢልና? ድሓር ኣብኡ ያው ድማ ኣሰራሪሖም ያው ሓዲሮም ኣብኡ ጽባሒቱ ኣብዚ ዋግዕሉ ሰዓታት ብማሕሲ እዩ። ንኺድ ዳይ ንበግስ፣ ዳይ ንበግስ እዩ። ኣታ እዛ ወያነ ሓደ ከረን ደይፋ ከዓ መፅያ ባኸይ ተለኣመና ንኺድ እዩ። ዳይ ባኸይ ንበግስ እዩ። እሺ፣ መርሓባ፣ ንበግስ። ኣንታ እዛ ርግምቲ በርጌድ ከዓ ንሕና ኢና ከዓ ክንዋጋእ ንኽውን። ኣብ ኢትሃልያ እዛ ወያነስ ንሕና ኢና ክንዋጋእ ንኽውን። ርግምቲ ሓሳብ ኣቕሪቦም። ናቶም ተላዒሎም ከይዶም። ተጋዳላይ ሰርፀ ኪዶ እውን ካብቶም ኣብቲ ዓውደ ውግእ መስተንክራዊ ስርሒት ዝፈፀሙ ጀጋኑ ሰራዊት ትግራይ ሓደ እዩ። ተጋዳላይ ሰርፀ ኣብቲ ዝተኻየደ ዓውደ ውግእ ኣብ ጸጋማይ እግሩ ዝተወግአ ኮይኑ፣ ባዕዳዊ ወራሪ ሰራዊት ኢሳያስ ኣብቲ ዓውደ ውግእ ዝበፅሖ ኣዝዩ ከቢድ ሰብኣውን ንብረታውን ኪሳራ ጸጊንካ ዘይጽገንን ዕላማ ንዘይብሉ ብኸንቱ ይረግፉ ከም ዘለዉ ብዘርኢ ኩነታት ኣልቂሶምን ኣንጸርጺሮምን እዮም ይብል። ተጋዳላይ ተክለብርሃን እውን ኣራጒድዎ ኣሎ። ሰራዊት ህግደፍ ስለ ዝነበረ በቃ ሰይፈ ተኻዲካ ኣለኻ እውን ዳርጋ ክትስሕቕ ኢኻ ተረብሽ። ኣንታ ወዲኦምና ዶ የወድኡና ኣለዉ? እዞም ዓጋመ ወዲኦምና እኮ። ናብ ብጣዕሚ ኣንጸርጽሮ ስለ እኮ እዮም ዝኸዱ ነይሮም። ብጣዕሚ እዮም ዘንጸርጽሩ። ብጣዕሚ ማለት እዩ። ከምዚ በቃ እንታይ ድሌት ኣልይዎም ዝኣተዉ ይመስሉ። ኩሎም ተደፋፊኦም ዝኣተዉ ይመስሉ። ኩሎም እናንጸርጸሩ እዮም ዝኸዱ ማለት እዩ። ኣዝዮም ብጣዕሚ ኣንጸርጽሮት ኣለዎም። ብጣዕሚ ኣብኡ ነብሎ ነርና፣ እታ ዓጋመ ወፂኣትና። ወዲኦምና ልባ ውድእና። 80 ተሪፎም እዮም፣ ሓንቲ ጋንታ እዮም፣ ናባሉ ወዲኦምና ናባሉ እዮም ዝሓልፉ ነይሮም። ኩሉ ሰሜና እዮም ማለት እዩ። ብዙሓት ዝነበሩ። ኣይዋግኡ ከም ዘለዉ ዕላማ ዘይብሉ ተስፋ ዝቆረፁ እዮም። በቃ ምንምስ በቃ እንታይ እሞ እዩ ዝብልዎ ዝነበረስ በቃ ምንም ዕላማ ዘለዎም እዮም። ተደፋፊኦም እዮም ኣትዮም። በቃ እዩ ደፋፊ ክብሎ ከሎ በቃ ኣውፂኦምና፣ ኣውፂኡና ሰብኣይ ገለ ናበሉ ካብና እዮም ዝሓልፉ ነይሮም። ተዓረዩ፣ ኣእዱግ ዝፀዓንወን ነይሮም። ኣትሬሳ ሬስኦም፣ እዞም ሬስኦም እናበዩ በቃ እናንፀርፀሩ ወዲኦምና እኮ ወርውዮም ናበሉ ወዲኦምና ሰብኣይ ዘይወዲእና ናበሉ እዮም ዝሓልፉ ነይሮም። ከም ሰራዊቶም ኣብ ኣድጊ ተፃዓኑ ነይሮም። ኣብኡ ራብዓይ መዓልቲ እውን ይኣርይዎም ነይሮም ናብ መኪና ናበሉ። ልዕሊ 13 መኪና እየን ከይደን ጠቕላላ እዮም ዝብሉ ሰራዊት ህግደፍ ማለት እዩ። ሬሳ ሓደ መዓልቲ 11 መኪና፣ ብፅባሕ ክልተ መኪና፣ ጠቕላላ 13 መኪና እዩ ፅዒኑ ሬሳ ናይ ሽዑ ማለት እዩ። ብጣዕሚ ተወይሩ፣ እዚ ኣንፀርፂሩ ብጣዕሚ። ኣብኦም ዝኻሊእ ዝብሉና ዝነበሩ ዝብሎ ዝነበረ በቃ፣ ሞይትዎም መስለኒ ምን ኢና ወዲና ወፈዩ ናልቀሱ ኩሉ ሬሳ እናረኣዩ በቃ ስኢኖምዎም መበል ካልኣይ መዓልቲ ረኺቦም እውን ናልቀሱ። ኣታ ንስኻ እውን ዶ ሞይትካ? የታ ንመን እንታይ ኢና ክንብል እዮ? እዩ ተሪፍካ ክንብል እዮ እናበሉ ብጣዕሚ እናበኸዩ ማለት እዩ። ይኹን ነይርዎም ማለት እዩ። መራሒ እዩ መስለኒ፣ ብጣዕሚ ዓብዪ መራሒ እዩ መስለኒ። ሚካኤለ ዶ መን እዩ? ገለ እዮም ዝብልዎ ነይሮም። ሽሙ እኳ ገገዮ፣ በቃ ብጣዕሚ እንታይ ኢና ንብሎ እናበሉ እናበሉ ማለት እዩ። ብጣዕሚ እናበኸዩ ማለት እዩ። ካልእ ሓይሊ ትመፅእ እንተላ፣ ሬሳ ተኣርያ መፅያ። ድሓር ሬሳ ተኣሪ ምስ መፀት ሬሳታት ኣራርዮም እዘን መኪናን ማለት እዩ። ኣብኡ ስለ ዘለኹ ኣነ ሆነስቲ ግን ኣለዋ። ኣብታ ወሰን ግረብያ ታማይ ባዕላ ባስ ንግሆ ብኣካል ግዜ ዕድመ ሂቡና ከይድና ብኣካል እውን ነረጋግፀሉ ቦታ ዝኾነ ቦታ እውን ያው ናይ ጅባ ቁሸት ጌሻ ትበሃል እያ። ኣብያ ወይን ቁሸት ጌሻ ትበሃል እያ። ወሰን ገረብያ ዝኾነ ሽግር እኒኣ፣ እታ ሽግር ባዕላ እያ። መቃብራ ሬሶም ኣራርዮም ከይዶም። እዚ መኪና 11 መኪና ወቑዕን ሬሳን ይሓቱ። ናይ ስርዓት ማለት እዩ፣ ናይ ፋሽስታዊ ናይ ኢሳያስ ሰራዊት ማለት እዩ። ድሓር ግን ዝደ መራሒ ወይ መራሒ ዝሞቶም እንተሎ ስሙ ኣይጠቐስኩን። ድሓር ተወሰነ ሕብረተሰብ ቀቢሩ ነይሩ ንእሽተይ። ክብር እንተሎ ግን ብባሕሪ እዮም ጀሚሮም። ብባሕሪ ጀሚሮም ጀሚሮም ማስ ግላብ ኣብ ኢዶም ገይሮም፣ ቸረቸር ሒዞም እዮም ብባሕሪ ጀሚሮም። ኣታ ጅግና፣ ኣታ ጅግና፣ ኣታ ጅግና፣ ጅግና ሰራሕ ታሪክ እዩ። ዝኸውን ዶ ሞይትከ፣ ዝኸውን ዶ ሞይትከ? ኣበይ ሓዲግና ኢና ከይድና ክንብል፣ ኣበይ ሓዲግና? ዋየ፣ ዋየ፣ ዋየ ኢሎም እዮም በኺዮም። ኣነ ሽዑ፣ ምክንያቱ መራሕቲ ዓረፉ እዮም። መራሒ ዘይብሉ እንተኾይኑ ወታደር ከም ንህቢ ስለ ዝበታተን፣ ከም ኣቦ ዘይብሉ ንህቢ ማለት እዩ። ሽሙ ንህቢ ሃልዩ ይጥርነፍ። ኣቦ ተተብዎ ንህቢ ተበታቲኑ ስለ ዝጠፍእ፣ ዋይ፣ ኣሰይ። ንባዕለይ ደስታ ፈጢሩ። ምክንያቱ ከም ባዕለይ ዝግንዘቦ ማለት እዩ። ሕዚ ኣዴኻ ወይ ኣቦኻ ኣብ ዝኾነ ነገር ጋሽ የብልን ዝመስል እንተልዩ፣ ቆልዑ ኮንካ ኣብ ገዛ ክትጸንሕ ከለኻ፣ ስነ ይብለካ ናብ ጥፉእ። ከምኡ በቃ ደስ ኢሉ፣ ወይ፣ እታ መራሒ ግዲ ረኺብና፣ ብጣዕሚ ደስ ኢሉና፣ ኣነ ተሓጒሰ ማለት እዩ። ምክንያቱ፣ መራሒ ዝሓዞ ስትራቴጂታት ብዙሕ ፕሮግራማት ኣለዎ እዩ። ፕሮግራማት እዩ ዝሕንጽጽ፣ ብዙሕ ካርታታት ከውጽእ ይኽእል እዩ። ብዙሕ ኣሰላለፍ ክገብር ይኽእል እዩ። ኣሰላለፍ ንሱ ተተኾርምዩ፣ ኣሰላለፍ ንሱ ኣብ ኢዱ ቁጽጽር እንድሕር ውዒሉ፣ ተተበቲኑ ግን ናይ ምስብሳብና ናይ ምድርጃው ኣድማስ ስለ ዘይብሉ፣ ሰራዊት ሻዕብያ ኣብ ኩሎም ግንባራት ብሰራዊት ትግራይ ይበጽሖ ብዘሎ ፈርቃዊ መጥቃዕቲ ከም ቆጽሊ ይረግፍ ኣሎ። እዞም ፈቐዶ ሩባን ኩርባን ሜዳን ሽንጥሮን ብዘይ ዕላማ ዝሕንዘፉ ዘለዉ መናእሰይ ኤርትራውያን፣ ሕዚ እውን ንውልቀ መላኺ ኢሳያስን ኮራኹሩን ወጊድ ኢሎም፣ ንጻውዒት መንግስትን ህዝብን ትግራይ ተቐቢሎም ህይወቶም ክዕቅቡ ከም ዘለዎም ድማ ፕሬዚደንት ትግራይ ዶክተር ደብረጽዮን ገብረሚካኤል ኣብዚ ሰሙን እዚ ምግላጾም ዝዝከር እዩ። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ክልተ ካብ ኣዲስ ኣበባ ናብ ትግራይ የምርሑ ዝነበሩ ተጋሩ ብሰንኪ መንነቶም ጥራሕ ፍሉይ ሓይሊ ኣምሓራ ካብ መኪና ኣውሪዱ ቀቲልዎም ኣሎ። እቶም ተጋሩ ብናይ ህዝቢ ኣውቶቡስ ዝጓዓዙ ዝነበሩ እንትኾኑ፣ ካብ ቆቦ ናብ ኣላማጣ ኣብ ዝወስድ መንገዲ ዝርከብ ጮምበር ኣብ ዝተብሃለ ተስፋሕፋሕቲ ሓይልታት ትምክሕቲ ኣምሓራን ፋሽስቲ ኣብይ ኣሕመድን ኣብ ዝዓረድሉ ጣብያ ፍተሻ ምስ በጽሑ፣ መለለይ መንነት ከርእዩ ምስ ተሓተቱ፣ እቲ ዝሓዝዎ መለለይ መንነት ድማ ተጋሩ ተወለድቲ ሽረ ዝብል ስለ ዝነበረ ፈልዮም ቀቲሎሞም ኣለዉ። ኣብቲ ጣብያ ፍተሻ ሰራዊት ፋሽስቲ ኣብይ ኣሕመድ ዋላ እኳ እንተነበረ፣ ፍሉይ ሓይሊ ኣምሓራ ነቲ ገበን እንትፍጽም ግና ስቕ ኢሉ ይዕዘብ ከም ዝነበረ እቲ ዝረኸብናዮ ሓበሬታ ኣመላኺቱ ኣሎ። ኩነታት ትግራይ ተጋዲዱ ከም ዝቐጸለ ሚኒስትር ጉዳይ ወጻኢ ፊንላንድን ልኡኽ ሕብረት ኣውሮፓን ኣፍሊጦም ኣለዉ። ሚኒስትር ጉዳያት ወጻኢ ፊንላንድ ልኡኽ ሕብረት ኣውሮፓን ፒካ ሃቪስቶ ኣብ ቀረባ እዋን ኣብ ትግራይን ኣዲስ ኣበባን ዑደት ድሕሪ ምፍጻሞም፣ ትማሊ ቅልውላው ትግራይ ካብ ዝነበሮ ብኢስዎ እምበር ኣይተመሓየሸን፣ ምብራስ ዓሌት ድማ ብዘሰንብድ ደረጃ ቀጺሉ ኣሎ ኢሎም ኣለዉ። ኣብ ትግራይ ዘሎ ጸጥታ ኣዝዩ ተኣናፍን ዘሰክፍን እዩ። ኣብ ብዙሓት ከባብታት ውግእ ቀጺሉ ኣሎ ከም ዝበሉ ኢዩ ኦብዘርቨር ኣመልኪቱ ኣሎ። ብተወሳኺ ሚኒስትር ፒካ ሃቪስቶ ኣብ ምዕራብ ትግራይ ብዘሰንብድ ደረጃ ሰባት ብኣስገዳድ ይንቀሉ ኣለዉ። እዞም ወገናት ብዓሌቶም ምኽንያት እዮም ካብ መረበቶም ዝንቀሉ ዘለዉ ከም ዝበሉ እቲ ጸብጻብ ኣመልኪቱ ኣሎ። ጾታዊ መጥቃዕትን ጾታዊ መሰረት ዝገበረ ጥቕዓትን ኮነ ተባሂሉ ብስርዓት እናተፈጸመ ከም ዝርከብ፣ ሰብኣዊ ኩነታት ድማ ሎሚ እውን ኣጸጋሚ ከም ዝኾነን ቁጽሪ ሓገዝ ዝደልዩ ወገናት ድማ ከም ዝወሰኸን እቶም ሚኒስትር ሓቢሮም ኣለዉ። እቲ ሕዚ ኣብ ትግራይን ጎረባብቲ ክልላትን ዘሎ ዘተሓሳስብ ኩነታት ንኢትዮጵያ ከይትረጋጋዕ ከም ዝገበረ ዝገለጹ ሚኒስትር ሃቪስቶ፣ ገለ ፍታሕ እንተዘይተረኺቡ ሓዱሽ ቅልውላው ፍልሰት ከስዕብ ከም ዝኽእል ኣጠንቂቖም ኣለዉ። ፋሽስቲ ኣብይ ኣሕመድ ኣብ ትግራይ ዘሎ ተበጻሕነት ሓገዝ ምግብን ቀረብ መድሓኒትን ክመሓየሽ እንተዘይገይሩ፣ ሕብረት ኣውሮፓ ኣብ ልዕሊ ሰበ ስልጣናቱ እገዳ ቪዛን ገንዘባዊ ምድስካልን ከም ዝገብር እናጠንቀቐ ይርከብ። ብሰንኪ ወራር ፋሽስቲ ኣብይ ኣሕመድ ባዕዳዊ ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ህፃናት ትግራይ ካብ ትምህርቲ በኺሮም ኣብ ኣፀጋሚ ኩነታት ከም ዝርከቡ ውድብ ሕቡራት ሃገራት ኣገንዚቡሎም። ትካል መድሕን ህፃናት ውድብ ሕቡራት ሃገራት ዩኒሴፍ 1.4 ሚልዮን ህፃናት ትግራይ ካብ ትምህርቲ ከም ዝበኸሩ፣ ኣደዳ ጥሜት፣ ጾታዊ መጥቃዕቲ፣ ምምዝባል፣ ስደትን ካልኦት ግፍዕታትን ከም ዝኾኑ ኣረዲኡሎም። ወሃቢ ቃል እቲ ትካል መርሃዊ ዝተባህለት ትግራዊት ህፃን ካብ ምዕራብ ትግራይ ሒንጠይ ሓዋ ሓዚላ 300 ኪሎ ሜትሮ ከም ዝተጓዓዘትን እዛ ብትምህርታ ንፍዕቲ ዝነበረት ህፃን ሕዚ ዝብላዕ ስኢና ኣብ ፀገም ከም ዘላን ተዛሪቦም ኣለዉ። ህፃናት ትግራይ ካብ ማኣዲ ትምህርቲ ርሒቖም ብዋሕዲ ምግቢ እውን እናተሳቐዩ ከም ዝኾኑ ወሃቢ ቃል ዩኒሴፍ ጄምስ ኤልደር ኣፍሊጦም ኣለዉ። ኣብ ትግራይ ዝርከቡ ዝበዝሑ ትካላት ጥዕና፣ ጎዳጉዲ ማይ፣ መስመራት መስኖን ከም ዝዓነውን ከም ዝተሰረቑን ተዘዋዊሮም ከም ዝተዓዘቡ ጄምስ ኤልደር ገሊፆም እዮም። ኣብዚ ትካል ጥዕና ዝነበሩ ናውቲ ሕክምና ተወሲዶም እዮም። ናይ ኤክስሬይ ማሽን፣ ኦክስጅን፣ ሕሙማት ይድቅስሎም ዝነበሩ ፍርናሻት እውን ተወሲዶም ኣለዉ። ሓደ ዶክተር ከም ዝነገረኒ ኣብዚ ህይወት ኣደን ውላድን ንምድሓን ዘገልግል ኩሉ ዓይነት ሕክምና ይወሃብ ነይሩ። ብሓቂ እዚ ስፍራ መድሕን ህይወት እዩ ነይሩ። ሕዚ ግና እዚ ኩሉ ተወሪሩ እዩ ብምባል ኣብ ትግራይ ንዝረኣይዎ ዕንወት ተዛሪቦም እዮም። ኣብ መወዳእታ ኣብ ከተማ ኣዲስ ኣበባ ዝነብሩ ተጋሩ መናእሰይ እናተገፈፉ ይእሰሩ ከም ዘለዉ ተሓቢሩሎም። ኤሪትሪያን ሃብ ዝተባህለ መርበብ ሓበሬታ ከም ዝጸብጸቦም ኣብ ዝተፈላለዩ ከባብታት ኣዲስ ኣበባ ዝተጠናኸረ ግፋን ማእሰርትን ተጋሩ መናእሰይ እናተኻየደ እዩ። እዚ ግፋን ማእሰርትን ኣባላት ጸጥታ ውልቀ መላኺ ኢሳያስ ኣፈወርቂ ምስ ፖሊስ ፋሽስቲ ኣብይ ኣሕመድ ብምውዳድ ከም ዝፈጸምዎም ተፈሊጡሎም። ካብ እንዳ ሻሂ ተወሲዶም ዝተኣሰሩ ክልተ ተጋሩ ከም ዝበልዎም ኣብቲ ዝተኣሰርሉ ጣብያ ፖሊስ ምኽንያት መእሰሪኦም ከም ዘይተነገሮምን ክሳብ 6,000 ብር ከፊሎም ንኽፍትሑ ከም ዝተነገሮምን እቲ ዜና ሓቢሩሎም። ፋሽስቲ ኣብይ ኣሕመድ ኣብ ከተማ ኣዲስ ኣበባ ብብዙሕ ኣሽሓት ዝቑጸሩ ተጋሩ ከም ዝኣሰረን እቲ ጸብጻብ ወሲኹ ገሊጹሎም። እምበኣር ከዚ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ብኻልኦት ዜናታት መሊስና ክሳብ ንጋነ ሰላም። ትግራይ ትስዕር።